ብኻልእ መንገዲ ሓድሽ ስትራቴጂ ማለት እዩ እዚ። ተወደብ። እዚ ሓድሽ ዋላ ስትራቴጂ ተዘይበልካ፣ እቲ ክውንነት፣ እቲ ኣብ ባይታ ዘሎ፣ እቲ ኣብቲ ምሻለከ እቲ ፖለቲካዊ ኩነታት ስለ ተቐየረ፣ ንስኻ ከዓ እቲ ናትካ ኣረኣእያኻ ክቕየር ዋላ ተዘይኮነስ ምስኡ ክትከይድ ኣለካ። ንኣብነት እንድሕር ቅድሚ ሕጂ፣ ልዕሊ ኩሉ እንታይ መሲልካ? ልዕሊ ኩሉ እቲ ናይ ቦርደር ኢሹ ንብዙሓት ኤርትራውያን ዶብ ስለ ዘይተፈትሐ፣ ምሻሎ እቲ ጸገም ካብ ናይ ኢትዮጵያ ወራር ስለ ዘለና ለውጢ ክንገብር ኣይንኽእል ኢና፣ እቲ መንግስቲ ዝሓቁ እዩ ዝብል ብዙሓት ኤርትራውያን ነቲ ናይ መንግስቲ ኣቋም ክድግፍዎ ጸኒሖም ማለት እዩ። እቲ ነዚ ሕጂ ግን ተቐይሩ ኣሎ ማለት እዩ። ኢትዮጵያ ክትወረና ከም ዘይትኽእል፣ እቲ ናይ ዶብ ሽግር እውን ተፈቲሑ ከም ዘሎ ከምኡ ባህል ኣሎ ማለት እዩ። ሕጂ እንድሕር ከምኡ ተገይሩ ንምንታይ ኢና ውሽጣዊ ለውጢ ክንገብር ዘይንኽእል? ንምንታይ ኢና ነቲ መንግስትናስ ድሕሪ ሕጂ ዶብ ተፈቲሑስ ለውጢ ዘይትገብሩ ኢልና ክንሓትት ዘይንኽእል? ኣነ ሕጂ እንታይ እየ ዝብል፣ እቶም ባዕሎም እቶም ኣባላት ናይ መንግስቲ፣ እቶም ኣባላት ናይ ህግደፍ፣ እቶም ነቲ መንግስቲ ተወፍዮም ገንዘቦም ጉልበቶም ኣዋፂኦም ዝሰርሑ፣ እዚ ክሓቱ ኣለዎም እየ ዝብል። ስለምንታይ ኣነ ግዜይ ጉልበተይ ከጥፍእ እንድሕር ኮይነ ናተይ ቤነፊት ደኣ እንታይ እዩ? ከምቲ ዝውፈየ ዘለኹ እቲ መንግስቲ ከዓ እቲ ኣነ ክገብሮ ዝደሊ ወይ ክሪኦ ዝደሊ ለውጢ ከምፅእ ክሓትት ክኽእል ኣለኒ። ሕጂ ከምኡ ክንብሎም ኣለና ብል። ብፍላይ ንኣብነት ማለት ብዓቢ ነገር ንዛረብ ማለት እዩ ብዛዕባ ልኡላውነትና ገለ መለ፣ ግን ኣብቲ ሽግር ናይ ሰብ ኣድቂቕካ ክትዛረብ እንድሕር ኮይንካ ሕቶ ናይ ሃገር ኣገልግሎት ዓባይ ኢሹ ማለት እያ። እዛ ሕቶ ሃገር ኣገልግሎት ሕጂ ንኩሉ ትትንኪ እያ። ዋላ ናይ መንግስቲ ደጋፊ ይኹን ዋላ ናይ መንግስቲ ደጋፋ ይኹን ሓዉ ሓፍቱ ኣብ ኣገልግሎት ዘይከርተተ ሰብ የለን። ወይ ኣብ ስደት ዘይተባረረ ወይ ዘይተሸገረ የለን። ሕጂ በዚኣ ከማን ከም ነጥቢ እንተምሲኻ ንኣብነት በዛ ናይ ዶብ ምኽንያት እንዲ ሓውካ ሓፍትኻ ክርትት ነይሩ። ሕጂ ግን እዛ ናይ ዶብ እንድሕር ተፈቲሓ ኣላ፣ እዚ ናይ ሓውካ ሽግር ናይ ሓፍትኻ ሽግር ተዛረበሉ። እቲ መንግስቲ ንዓዶም ምለሶም፣ ኣገልግሎት ናብቲ ናብ ቀደም ዝነበረ 18 ወርሒ ምለሶ ወይ የትርፎ ኢልካ ክትዛረብ ክትክእል ኣለካ ኢልካ ንኩሉ እቲ ኤርትራ ከምኡ እንድሕር ኣቕሪብካሉ፣ እዚኣ ሕጂ ዓባይ ፖለቲካ ኣይኮነትን። ግን እንድሕር እዚኣ ኩልና ከማን ከም ሚኒመም እንድሕር ኩልና ተዛሪብናላ፣ እቶም ዝኽትቱ ዘለዉ ፍታሕ ንፈጥረሎም ማለት እዩ። ሕጂ ከምኡታት እንሻሎ ነቲ ሰብሲ ሓደ ርእይቶ ስለ ዘይብልካ፣ ኩሉ ካብ ሓደ ዓይነት ስምዒት ወይ ሓደ ዓይነት ኣረዳድኣ የብልካን። ግን ሓንሳ ሓንሳ ከዓ ኣብቲ ነቲ ሰብ ዝስምዖ ወይ ነቲ ሰብ ዝርድኦ ክትንክዮ ክትዛረብ ክትክእል ኣለካ። ኣነ ከምኡ እየ ዝብል። Very good። እቲ ዘሎ ጸገም እንታይ መስለካ? እቲ ኢትዮጵያ ኩሉ ነገር ትገብሮ ሕጋዊ እዩ። ብሕጊ እያ ትኸይድ ዘላ ንሳ፣ ብናታ ቅዋም፣ ብናታ ፓርላመንት፣ ብናታ እንታይ ሽሙ። ንሕና ሰላም ምፍጣር without consultation of the people, without consent of the people። ትማሊ ኣብ ውግእ ነርኩም፣ እዚኦም ወያነ ከምዚ ገይሮምና እዮም ክንብል ጸኒሕና። ሳደንሊ ሕጂ ሰላም ክንብል ከለና ሕጋዊ ዶ መስለካ? እንታይ ድዩ ነዚ መሲልካ፣ ኣነ ሕጋዊ ዳ እቲ መንግስቲ ኣብ ስልጣን ስለ ዘሎ፣ እቲ መንግስቲ ከዓ ዋላ ንምረፆ ኣይንምረፆ፣ እቲ ሃገር እቲ መንግስቲ እዩ ዘመሓድራ ዘሎ። ስለዚ እቲ መንግስቲ እንድሕር ሰላም ገይሩ ማለት ነቲ ሃገር ወኪሉስ ምስ ካልኦት ሃገራት ስምምዕ ክገብር ይገብር ኣሎ። ስለዚ ሕጂ ንሕና ዋላ ሕጋዊ ድዩ ኣይሕጋውን ኢልና ምምጓት ብዙሕ ትርጉም ኣለዎ ኢለ ኣይሓስብ እየ። ግን እቲ ብፍላይ ንሰላም ንዝምልከት ኣነ ዋላ ብዘይ ኔጎሲዬሽን ሰላም ምግባሩ ብሕማቕ ኣይርእዮን እየ። ግን እንታይ እዩ እቲ ሰላምሲ ማለት ዝስሙ ድዩ ዋላ ናይ ብሓቂ እዩ? እቲ ሰላም ከዓ ውፅኢቱስ እንታይ እዩ? ወይ ከዓ እዚ ሰላም ክግበር ከሎ ሕጂ እንታይ እዩ እቲ ብዙሕ ነገር ንፁር ዘይኮነ ነገራት ኣሎ ኖ? እቲ ህዝቢ ሕጂ ክፈልጦ እንተዝኽእል ሞር እንታይ ዝበሃል ኮምፈርት ዝስምዓካ ማለት እዩ። እቲ መንግስቲ ንሕና እዝን እዝን ስምምዕ ጌርና ኣለና፣ እዝን እዝን ሰላም ጌርና ኣለና፣ በዚ ስምምዕ መሰረት ከዓ ናይ ህዝቢ ሽግሩ ብከምዝን ብከምዝን መልክዕ ክፍታሕ እዩ። ከምኡ ስለ ዘይብል እቲ ዝዓበየ ጸገም ማለት እዩ። ሕጂ እዚኣ ማለት ሕጂ ኣነ እንታይ እቲ መንግስቲ ፓርላማ ዘይብሉ ወይ ከዓ ባይቶ ዘይብሉ ወይ ዲስካስ ከይገበረ ነገራት ብሓደ ወይ ብቁርብተይ ሰባት ዝግበር ምዃኑ ንድግፍ ኣለኹ ማለት ኣይኮነን። ግን እቲ ኩሉ ሳዕ እንታይ እዩ ንኩሉ ንሰላም ንዝግበር ቃልሲ ዋላ ውሑዳት ሰባት እንተገበረ ክድገፍ ኣለዎ እየ ዝብል። ግን እቲ ሰላም ከዓስ ብስሙ ድዩ እንታይ ዓይነት ዋጋታት ይኽፈለሉ ወይ ከዓ እቲ መንግስቲ እንታይ ዓይነት ካልኦት ነገራት ዘይንፈልጦም ሕድገታት ወይ ከዓ ውዕላት ትገብር ኣሎ፣ እሱ ስለ ዘይንፈልጥ ምህላውና የሰክፈካ ማለት እዩ። ኦኬ። ክልተ ነገር ኣልዒልካ ኣብዚኣ፣ ሓንቲ ስርዓት ናይ ኤርትራ፣ እታ ካልኣይቲ ከዓ እቲ መንግስቲ ብዘየገድስ ህዝቢ ኮንሳልት ከይገበረ ናይ ሰላም ዕርቂ ምግባሩ፣ ከም ዮሴፍ ኣልኣዛር ምሁር ናይ ሕጊ መጠን ህዝቢ ኤርትራ ኣብዚ ጉዳይ እዚ ክዛረብ ከምቲ ኢትዮጵያ ዝወሰደ ስጉምቲ ድሕሪት ክመልሰካ፣ ኢትዮጵያ ኣብዚ ናህና ጉዳይ ቅድሚ ምምጻኣ ብዝተኻእላ መጠን ምስ ሃገራ እያ ሰላም ክትገብር ጀሚራ ምስ ህዝባ። ሓደ ካብቲ ናይ ሰላም መንገዲ ዝወሰደቶ ንኹሎም እሱራት ብወያነ ተኣሲሮም ነበሩ ምፍታሓ። ካብ ሕጂ ንየው ናይ ፖለቲካ እስረኛ ኣየድልዩናን እዮም። ካልኣይ ተቃወምቲ ፈቐዱ ፋሕ ኢሎም ዘለዉ ኣብ ሃገሮም ኣትዮም ናይ ፖለቲካል ፓርቲ ጀሚሮም ብዲሞክራሲያዊ ዓይነት መንገዲ ንክካትዑ ዝብል ሕጊ ኣጽዲቓ እያ መጺኣትና። ኣብ ኤርትራ ሓደ ከምዚ ዝኣመሰለ ስጉምቲ ኣይተወስደን። ብኣሽሓት ዝኣኽሉ ዘጥረቕጥቑ መንእሰያትን ዓበይትን ኣናእሽቱን ነዊሕ ዓመታት ተኣሲሮም ሃለዋቶምን ሞቶምን ከማን ክትፈልጦ ዘይትኽእል ሰባት እንከለዉ፣ ናይዚኦም ሽግር ኣብዚ ውሽጢ እዚ ከይተፈትሐ ከሎ ተቐዳዲምካ ኣብ ናይ ኢትዮጵያ ሰላም ከመይ ትሪኦ? 300,000 ዝኾኑ፣ 200,000 ዝኾኑ ፈቐዶ ኩርናዓት ናይ ሳሕልን ናይ ባርካን መንእሰያት ክሰርሑ ከፍርዩ ዝኽእሉ ሰባት፣ ቆልዑት ብረት ሒዞም ኮለል እንዳበሉ ከለዉ፣ እቲ መንግስቲ ኣብ ልዕሊ እዚኣቶም ዋላ እኳ ናትካ ውሽ ይኹን 18 ወርሒ ክመልሶ ንካታዕ እንተበልካ፣ እቲ መንግስቲ ናይ ብሓቂ ሰላም ምስ ኢትዮጵያ ክገብር ተኾይኑ ሰላም ምስ ህዝቡ ክገብር ኣለዎ መጀመርያ ዝብል ኣነ ከመይ ትብሎ ርእይቶኻ ንስኻ? ኣነ ግን እንታይ እዩ መሲልካ፣ እቲ ሓደ ነቲ ሓደ ከዋድም ኣለዎ ዝብል ርእይቶ የብለይን። ግን ኣነ እንታይ እየ ዝብል፣ ምሉእ ሰላም ድሕር ክኸውን ኮይኑ ክልቲኡ ሰላም ክህሉ ኣለዎ። ኣይ ናይ ቅድም መጀመርያ ምስ ኢትዮጵያ ድዩ ዕርቂ ክገብር ኣለዎ ገለ ብዙሕ ፍልልይ የብሉን። ግን እንታይ እዩ ብሓፈሽኡ ናይቲ መንግስቲ ኣካይዳ ዲሞክራሲያዊ ስለ ዘይኮነ፣ ፓርላማ ጌርካ ናይ ህዝቢ ተወከልቲ ጌርካ ተኻቲዕካ ኣቢልካ ናይ ውሳኔታት ናይ ምውሳን ልምዲ የለን ወይ ከዓ ኣግባብ ከምኡ ስለ ዘይፀንዐ እዚ ካብኡ ኣይፍለይን እዩ። እንድሕር ናይ ብሓቂ ከምኡ ክንዛረብ ኮይንና እኮ እቲ ኲናት እውን ክጅመር ከሎ እውን ከምኡ ክግበር ነይሩ። ተረዲኣኒ? ነዚ ስራሕ ጥራይ ዘይኮነ እቲ ኲናት እውን እኮ ስቕ ኢሉ ሓደ መራሒ ኣብ ኲናት ተኣትዩ እዩ። ነቶም ኣብ ስልጣን ዘሎ ፓርላማ ተዛሪቡ ድዩ ኣቢሉ ድዩ ብኸምኡ እዩ እቲ ኲናት እውን ክግበር ዝግብኦ ማለት እዩ። እንድሕር ናይ ብሓቂ ክንዛረብ ኮይና ሕጂ ከምኡ ሲስተም ስለ ዘየለ ሕጂ ኣነ እቲ ሲስተም እቲ ክኣትው ኣለዎ። ኦፍ ኮርስ እዚኣ ኩልና ንደልያ ማለት እዩ። ግን ቅድም ንሱ ክግበር ኣለዎ ቅድሚ ሰላም ምግባርና ክትብል ግን የብልናን። ሕጂ እቲ ኦረዲ ሲስተም የብልናን፣ ከምኡ ዓይነት ሲስተም የብልናን። እዚ መንግስቲ ነዊሕ እዋን ባዕሉ ክነብር ብውልቀ ሰባት ቁርብተይ ሰባት ክውስን ክቕፅል ስለ ዝፀንሐ እዚ ናይ ሕጂ ነገር ካብኡ ኣይፍለይን እዩ። ግን እንታይ እዩ ሕጂ ሰላም ምግባሮም ፅብቕቲ እያ ትርድኣና። ግን እታ ሰላም ግን ናይ ብሓቂ እንድሕር ትርጉም ዘለዋ ሰላም ክትከውን ኮይና ከዓ እቲ ናይ ውሽጣዊ ሰላም ከዓ ክህልዋ ኣለዎ ማለት እዩ። እቲ ውሽጣዊ ሰላም ከዓ ብብዙሕ መልክዓቱ ክትገልፆ ትኽእል ኢኻ። እቲ ናይ ሰባት ችግር ምፍታሕ፣ ናይ ዝተፈላለዩ ፖለቲካዊ ከምዚ ኢትዮጵያ ዝገበርዎ ብዙሓት ብፖለቲካ ተኣሲሮም ዝነበሩ ምፍታሕ፣ ናይ ፖለቲካ ውድባት ዓደን ንክኣትዋ ምግባር፣ እዚታት ክግበር ኣለዎ። ሕጂ እንታይ እዩ እዚ ነቲ እቲ ሓደ ክቕድም ኣለዎ ዘይኮነሲ ምሉእ ሰላም ክኸውን ድሕር ኮይኑ ውሽጣውን ደጋውን ሰላም ክህልው ኣለዎ እየ ዝብል። ግርም፣ ብዙሕ ግዜ መንግስቲ ኤርትራ ኢልካ ኣልዒልካ። የስ፣ መንግስቲ ኤርትራ ኣሎ። መራሒ ከዓ ኢሳያስ ኣፈወርቂ ይበሃል። ጠቅላይ ሚኒስትር ናይ ኢትዮጵያ ኣብይ ኣብ ኤርትራ ምስ መጸ እንታይ ኢሉ? መጀመርያ ኢሳያስ መራሒ፣ ኣነ ናቱ ፎሬን ኣፌር ሚኒስተር ክኸውን ዝደሊ ኢሉ። ካልኣይ ኢሳያስ ንስኻ ክትመርሕ ትኽእል ሰብ ኢኻ። ካብ ጂኒዮ ንስኻ ኢኻ እትመርሕ። ተደላኻ ዓሰብ ውሰዶ። እዚ እቲ ዝበሎ ኮት እየ ዝዛረበካ ዘለኹ። ተደላኻ ባፅዕ ውሰዶ ክብል ከሎ መዝነቱ ባዕሉ ኣውሪዱ ንኣብይ ዝህቦ ዘሎ ዶ መስለካ? መቸም ኣነ እንታይ መሲልካ ብዙሕ ኣነ ማለተይሲ ባዎ ኮሚታት ኢሎም ክልቲኦም ገለ ግን ከምዚ ከም ምሳለካ ናይ ቀልዓለም ዘረባ ኮይኑ እዩ ዝስማዕና። ሕጂ ኣብ ባህልና ነው ንኣብነት ገዛኻ እንድዩ እተው እንዶ ገዛኻ እንድዩ ብላዕ ገለ ትብሎ ማለት እዩ። ሕጂ ሊተራል እንድሕር ቃል ብቃል ክትትርጉሞ ኮይና እዚስ ገዛ ናትካ እዩ፣ ኢኻ ትብሎ ዘለኻ ግን ከምኡ ማለት እዩ። ኣይትሰከፍ፣ ወይ ድሓን ከም ድላይካ ኩን ገለ ማለት እዩ። ሕጂ እንታይ እዩ ኣነ በቃ ብኸምኡ ክሓስቦ ክልዮ ይመርጽ ማለት እዩ። ማለተይስ ብዙሕ፣ ማለተይስ ሓደ መራሕስ ከም ድላይ ናይ ሓደ ሃገር ክህብ ኣይክእል እዩ። ዋላ ናይ ኢትዮጵያ መራሒ እውን ናይ ኤርትራ መራሒ እውን እዚ ናትካ እዩ፣ ኣነ ከም ድላይካ እስኻ ምጻእ፣ እስኻ ናብ ድላይካ ክመጽእ እየ። እዚ ሕጂ ከምዚ፣ እንታይ ይበሃል፣ ጽቡቕ ዘረባ ምሻለካ ናይ፣ ፈትወካ እየ፣ ፈትወካ ምሻለካ ትብሎ እዩ ተዘይኮይኑ እምበር ብዙሕ፣ ትርጉም ዘለዎ ኮይኑ ኣይስምዓኒ። ስለምንታይስ ሓደ ውልቀ ሰብ ንሓንቲ ሃገር ሰው ኢሉ ክህብ ኣይክእልን እዩ፣ ብክልቲኡ ወገን ማለት እዩ። ኖ፣ ብኸምኡ ንሕና ከምዚ ዮሴፍ፣ ገዛ ሶሪ፣ ብኸምኡ ምርኣዩ ኣነ ሓይሽ ይብል። ሶሪ፣ ከቋርጸካ። ንሕና ብሓደ ሰብኣይ ቀደም ትዝክር ኣይትረክበሉን። ኣቶ መምህር ኣለማዮ ካሕሳይ እንታይ ትብል ግጥሚ ገጢሞም ከም ቲያትር መስለካ? ብኢዱ ሓፂን ከብዱ ትብል። እዚኣ ነቶም መራሕቲ ናይ ኤርትራ ግማሽ ብኢዱ እንታይ? ብኢዱ እንታይ? ብኢዱ ሓፂን ከብዱ። ኦኬ። እዚኣ ንደጃዝማች ኣስፍሃ ናይ ኤርትራ እንደራሴ ዝነበረ ንዑ እያ ትውቀስ ነይራ። ኣብ ኤርትራ ሂጂ ይብለካ ነው፣ ብሓደ ሰብ ዝውነን ደኣ እምበር ብኻልእ ዝውነን ነገር የለን። ኢሳያስ እንተደልዩ ክገምዓይ ንኢትዮጵያ፣ እንተደልዩ ክረክቦም እዩ። የካይድ ከኣ ኣሎ። በቲ ሓደ ወገን ንየመን ህቦም ወይ ነዞም ኢማራት ህቦም፣ በዚ ኸዓ ንኢትዮጵያ ዝግበሩ ክብል ከሎ፣ ኣነ ናይ ቀልዓለም ዘረባ ወይ ከዓ ንዑ ገዛና እተው ዝብል ኣይመስለንን። ሊተራሊ እቲ ዝበሎ መራሕ ናይ ዓለም ኣብ ማእከል ሚድያ ወፂኡ፣ ተደለኻ ዓሰብ ውሰዶ፣ ተደለኻ፣ ባፅዕ ውሰዶ ክብል ከሎ፣ ኣነ እቲ ናቱ መርሕነት፣ ንኣብይ ኣረኪብዎ እየ ዝብል። ምናልባት ንስኻ ቁኑዕ ስለ ዝኾንካ፣ ክሪቲካል ማይንድ ዘይብልካ ስለ ዝኾንካ ብፅቡቅ ትሪኦ ትኸውን። ወል፣ ሕጂ እንታይ ድዩ መሲልካ ኣነስ፣ ዋላ እውን ንኣብነት፣ እዚ ዝብሎ ዘለና፣ ኦኬ፣ ማሕበር ከምኡ እዩ ሓሲቡ እሞ ከምኡ ይገብር ኣሎ ኢልካ ዋላ እንድሕር ኣሚንካዮ፣ ከምኡ፣ ክህብሲ ሕጋዊ ስልጣን ኣለዎ ድዩ? የብሉን፣ ማለት ግን ሕጊ ስለ ዘየሎ ስለዚ እሱ እዩ ስልጣን። እዎ፣ እሞ ሕጂ እንታይ እዩ ግን ኣብኡ ኢኻ ትኸይድ ማለት እዩ። ሕጂ እንታይ እዩ፣ እታ ኤርትራ ትበሃል ሃገር ሲ፣ ብሰልፍ ዲተርሚኔሽን ወይ ከዓ ህዝቢ ባዕሉ መሪፁ፣ ን99.8፣ በይና ንኽትከውን ወሲኑ፣ ዝገበሮ እዩ። ሕጂ ዋላ እቲ ናይ ኤርትራ ቃልሲ ንታሪክ ተመሊስካ ክዛረብ ተኮይካስ ቃልሲ ናይ መሰል ርእሰ ውሳኔ ንምኽባር ዝተገብረ ቃልሲ እዩ። ሕጂ እንታይ እዩ? እቲ ህዝቢ ባዕሉ መሪፁ ንሕናስ፣ ምስ ጎረቤት ሃገርና ብሓንሳብ ክንነብር፣ ተጠሚርና ከምኡ ሕሸና ኢሉ እንድሕር ዘይወሲኑ ሕጋዊ ተቐባልነት ኣይህልዎን እዩ ማለት እዩ። ሕጂ እንታይ እዩ? ንሱ ሕጂ ብዙ ሕጂ እዋን ስልጣን ስለ ዘለዎ ምናልባት ከምኡ ክገብር ይኽእል ይኸውን፣ ግን፣ እቲ ህዝቢ ኤርትራስ ኣይክቕበሎን እዩ። ማለተይሲ ሕጋዊ ስልጣንስ የብሉን እዩ ኣነ ዝብል። ክገብር ዘይክእል ማለት ኣይኮነን፣ ግን ዋላ እንተገበረ፣ ብሕጊ ተቐባልነት ኣይህልዎን እዩ። ስለምንታይ? ናይ ህዝቢ ደገፍ ስለ ዘይብሉ። ሕጂ ኣብኡ እዩ ሕጂ ሰብ ከዓ፣ እንድሕር ነዚ ንህዝቢ ደገፍ ዘይብሉ ዝግበር ኣሎ እንድሕር ኢሉ ኣምን ኮይኑ፣ ንዕኡ ከዓ ከምቲ ናይ ቅድሚ ሕጂ ተቃሊሱ ክቃለሶ ከም ዝኽእል እዩ ማለት እዩ። ተረዲኻኒ? ያ። ሕጂ እንታይ እዩ? እታ ሕቶሲ ኣለዎ ድዩ ከምኡ ክገብር ኣይክእልን እዩ ስልጣን እንድያ? ኣነ ብናተይ ርእይቶ ሕጋዊ ስልጣን የብሉን። እንድሕር ነቲ ሕጋዊ ስልጣን ተሒሱ ገይሩ ከዓ፣ መጀመርያ ተቐማጥነት ኣይህልዎን እዩ። ድሓር ነቲ ካብ ህዝቢ ከዓ ብዙሕ ሽግር ክገጥሞ ይኽእል እዩ ዝብል ግምት ኣለኒ። ወል፣ ገብሮ እንዲ ዘሎ፣ ገብሮ ይኽእል እዩ። ሕጋዊ ኣይኮነን፣ ርትዒ ይብሉን ንሱ ንኸም ንክንገብር ግን ብኢዱ ሓፂን ከብዱ ስለ ዝኾነ፣ ክንደይ ህዝቢ እዩ ኣሲሩ ዘሎ ብዘይ ሕጊ? ክንደይ ህዝቢ እዮም ጸኒቶም? ክንደይ ህዝቢ እዮም ሜዲትራንያን ዝሰግሩ ዘለዉ፣ ካብቲ ናቱ እከይ ስርዓት ክሃድሙ? ሕጊ ዝድግፎ ተዝኸውን፣ እዚታት እውን ነቲ ሕጊ ምደገፎ ነይሩ። ግን ኢሳያስ ሕጊ ዝኸይድ ሰብ ኣይኮነን። ብዝመሰሎ ብሓንጎሉ ዝኸይድ ደኣ እምበረይ፣ ምስ ህዝቢ ተመያይጡ፣ ንህዝቢ ይሓይሽ፣ ንህዝቢ ኤርትራ ይጠቅም እዩ ዝብል ኣረኣእያ ሃልይዎ ኣይፈልጥን ኣይክህልውን ከኣ እዩ። ምናልባት፣ I hope ኣነ ተጋግየ ኸውን፣ ንስኻ ሓቅኻ ክትከውን፣ ጽባሕ ንግሆ ህዝቢ መሪጹ፣ ንሕና ከም ቀደምና ኤርትራውያን ኢና ንሕሸና ክብል፣ ኤርትራውያን መሪጽና ኢና፣ ኣድሚጽና ኢና ንበይንና ሃገር ከም ዝኾንና። ሕጂ ግን እንተ ደኣ ከምዛ ዝብልዋ ዘለዉ፣ ኣብ ሓደ ምምዃን መንገዲ ኮይንና ግን ናይ ህዝቢ ኮንሰንት ከይሰማዕካ፣ ሰላም ዝመጽእ ሳዕቤኑ ሕማቕ ክኸውን እዩ ዝብል። ዝኾነ ኮይኑ፣ ሓንቲ ቃል ኣላ፣ ምናልባት ብዙሕ ህዝቢ ነዚኣ ዘዝተፈላለየ ምኽንያት ዝህባ፣ እዚኣ ምስ መለስካለይ ቁሩብ ክነዕርፍ ኢና። ተደምረናል ትብል ቃል ካብ ጠቅላይ ሚኒስትር ናይ ኢትዮጵያ ኣብ ኤርትራ ምስ መጸ ኣውዲቕዋ እዛ ዘረባ እዚኣ። ብኣኻ እንታይ ትርጉም ዘለዋ መስለካ? I think ዋላ ኣብቲ ፌስቲቫል እኳ እዚኣ ብዙሕ ተዛሪብላ ሰብ ገለ ማለት እዩ፣ ግን ዳይ ማለት እንታይ ትርጉሙ ብሓንሳብ፣ ብዙሕ ትርጉም ክትህቦ ትኽእል ኢኻ። ኣነ ብናተይ ርእይቶ፣ ማለተይሲ፣ ዶክተር ኣብይ እንታይ ማለት እዩ? ከምኡ ከሎ ሕጂ ንኣብነት ኣብቲ ናይ ኢትዮጵያውያን፣ ነቶም ኢትዮጵያውያን ብሓንሳብ ክንከውን ኣለና፣ እዚ ብክልል ክንሓስብ የብልናን፣ ብዓሌትነት ክንሓስብ የብልናን፣ ኣብ ሓደ ክንድመር ኣለና። ከምኡ እያ ኣነ ኣመጻጽኣ መስለኒ። ኣብቲ ቀድም ኣብ ኢትዮጵያ ምስ ኢትዮጵያውያን ክዛረብ ከሎ ዝዛረበላ ዝነበረ ማለት እዩ። ሕጂ እንታይ እዩ? ምስ ኤርትራውያን ከምኡ ክብል ከሎ ብተፈላለየ ትርጉማት ክወሃብ ይኽእል፣ ይከኣል ይኸውን። ግን ከም ዝበልኩኻ እዩ። ንኣብነት ሕጂ ስቕ ኢሉ ዶክተር ኣብይ ስለ ተደምረናል ስለ ዝበለ፣ ኢትዮጵያን ኤርትራን all of a sudden ሓንቲ ሃገር ኮይነን ማለት ኣይኮነን። ተረዲኣኒ? ወይ ከዓ ሕጂስ ኣነ ብዙሕ ምሻለካ ሰብሲ ምሻለካ ተጨኒቑ ገለ መለ፣ ግን ካብኦም ንላዕሊ ሞር እቲ ሓደ ሰብ ሓደ ፍሬዝ ስለ ዝሰደደ ወይ ሓደ ቃል ስለ ተዛረበ ወይ ብዛዕባኡ ብዙሕ ስለ ተባሃለ፣ ኣብቲ ህይወት ናይ ሰብ ብዙሕ ለውጢ ኣየምፅኦን እዩ። ግን እንታይ እዩ፣ ዝኾነ ይኹን ሰላም ምግባር ፅቡቅ እየ፣ ግን ኣይደግማ ኣለኹ። ግን እዚ ምሻለካ ተደምረናል ማለት ሲ ምስ ኢትዮጵያ ሓቢርና ኣለና ገለ መለ ዝበሃል ስክፍታታት ብዙሕ ሰብ ዘለዎ ኮይኑ ስምዓን ኣነ ብኸምኡ ኣይርእዮን እየ። እንታይ ዝብል፣ መጀመርያ እቲ ብሓባር ምስራሕ ወይ ምትሕግጋዝ very important። ምስ ኢትዮጵያ፣ ምስ ሱዳን፣ ምስ ጅቡቲ፣ ምስ ኩለን ኣብ ቀርኒ ኣፍሪቃ ሲ እንድሕር ክንምዕብል ኮይና ብሓባር ናይ ምስራሕ ልምዲ ምህላው፣ ብሓንሳብ ኢኮኖሚክ ኣግሪመንትስ ምግባር እሱ ጽቡቕ እዩ፣ ክማዕብለና ክእል እዩ። ግን ኩሉ ሳዕ ከምኡ ክትገብር ከለኻ ከዓ እቲ ክሊርሊ እቲ ናትካ ኣበይ ደረትካ ፈሊጥካ ክግበር ከሎ ሞር ዘላቒ ሰላም ወይ ከዓ ዘላቒ ምሕዝነት፣ ዘላቒ ዝኾነ ቁጠባዊ ምትሕባር ይገብረልካ ማለት እዩ። ሕጂ ብኸምኡ ክንርኢ ኣለና። እንድሕር ዝኾነ መንግስቲ ዝገብሮስ ነቲ ህዝብስ ናይቲ ህዝቢ ደገፍ ኣለዎ እዩ፣ ናይቲ ህዝቢ ህይወቱ የዐርዮ ድዩ? ከምኡ ዲማንድ ክንገብር ኣለና። ዋላ ተደሚረና ኢሉ ዋላ ሓቢርና ኣለና ተበለ ንዓናስ እንታይ እያ? ንኤርትራውያን እንታይ ማለት እያ ትርጉማ? ከምዚ ከዓ ትርጉማ ከዓ ካብቲ ናይ ኤርትራዊ ድሌት፣ ካብቲ ናይ ኤርትራዊ ረብሓ ክትወፅእ ከም ዘይብላ ሰብ ኣሚኑ ክቃለሰላ ኣለዎ ማለት እዩ። ወል፣ እዚ ትብሎ ዘለኻ ልክዕ እዩ፣ ግን ኣብይ ካብ መሬት ተላዒሉ ኣይኮነን ተጀሚረናል ዝበለ። ቅድሚ ኣብይ ንኤርትራ ምጽኡ ናይ ኢትዮጵያ ልኡኻት እዮም ኣብ ኤርትራ ከይዶም ነይሮም። የማነ ምስ ካልኣዩ፣ የማነ ምስ ካልኣዩ ኣብቲ ኢትዮጵያ ቀሪቦም ክዛረቡ ከለዉ፣ ንሕና እኮ ሓደ ህዝቢ ኢና፣ ናይ ቦርደር ምስሓብ እውን ክህልወና የብሉን ኣየገድስን እዩ ኢሎም ተዛሪቦም እዮም። ካብዚ ተበጊሱ እዩ ዝኸውን፣ እዚ ማዕጾ ካብ ከፈቱለይ እሞ ደኣ ንሕና ደኣ ናህና ትምኒት ደኣ እዚ እንዲ ሓደ ህዝቢ እንዲና ዘይንብል ብዝብል መጺኡ ተደምረናል ዝብል ቃል ዘውደቐ እየ ዝብል ኣነ። ምኽንያቱ ተደምረናል፣ ሓደ ምስ ሓደ ተደሚርካ ክልተ ኸውን። ስለዚ ንሱ ተደምረናል ሁለት ህዝብ and ሁለት ሃገር ዓንዲ ህዝቢ ሁለት ሃገር ገለመለ እንተዝብል ነይሩ የስ ክትብል ትኽእል ኢኻ። ኣብዚኣ ግን ዋላ እቲ መራሒ ናይቲ ሃገር እውን ኣይተቃወሞን፣ ሓቂፉ ስዒምዎ። ስለዚ ኣነ ናተይ ትርጉም ካልእ እንዲ ንዓኣ፣ ንስኻ እውን ትርጉሞም ትህቦ ዘለኻ እውን፣ ልክዕ ክኸውን ይኽእል እዩ። ስለዚ ሕጂ ንክልተ ሰለስተ ደቂቕ ንዕረፍቲ ክንከይድ ኢና። 88.1 FM ድምፂ ኤሪትራ። ኣንፎርቹኔትሊ ሕቶን ርእይቶን ወፃኢ የለኹምን ትሰምዑና የለኹምን። ሕጂ ምስ ወዳእና ዳውንሎድ ገይረ ናብ ስኒትና.com ክሰደ ኮመንት ፔጅ ስለ ዘሎ ብዛዕባ ዝረብ ዘሎ ዝርርብ ምስ ሓውና ዮሴፍ ኣልኣዛር ናይ ሕጊ ምሁር፣ ኮመንትኩም ሃቡ። 88.1 CKDU ቮይስ ኦፍ ኤሪትሪያ። 88.1 ድምፂ ኤርትራ ቃለ መጠይቕ ምስ ሓውና ዮሴፍ ኣልኣዛር ኣዳላዊ ካብቶም ናይ 2018፣ ቶሮንቶ ፌስቲቫል ለውጢ ናብ ኤርትራ ዝብሉ፣ እቶም ክልተ ምስኡ፣ ዝሓሰብናዮም ክመፁ ስለ ዘይከኣሉ፣ ንዮሴፍ ጥራይና ነጋፍጦ ዘለና። ዝኾነ ኮይኑ ዳርጋ እቲ ጉዳይ እውን ኣብ ናይ ምዝዛምና ገጹ ይኸይድ ኣሎ። እዛ ሊሪክ ናይ ኣቶ ኣብርሃም ሰጊድ ሰሚዕካ ዮሴፍ? ሰሚዐያ እያ፣ ሰሚዐያ። እዚ ሕጂ ዝወርድ ዘሎ ወይ ምስ ስርዓት ናይ ኢትዮጵያ፣ ቃልሲ በዓል ንሳቶም ከለዉ ዝደርፍሉ ዝነበሩ ደርፊ ኮይኑ ይስምዓና ንዓይ። ኣካልና ደኺሙ፣ መሬትና ነዲዱ፣ ህዝብና ደኺሙ፣ ብጥሜት ተወዲኡ እንዳበሉ ክደርፉ ከለዉ፣ መራሕቲ ናይ ኢትዮጵያ ካብ ቀደም ጀሚሮም፣ ንናታቶም ድልየት ከማልኡ ደኣ እምበረይ ንናህና ድልየት ናይ ሰላም ጉዳይ ሓሲቦም ኣይፈልጡን እዮም። ኣብዛ ሰዓት እዚኣ ኣብይ ከም መልኣኽ ኮይኑ መጺኡ፣ ተደምረናል ኣንድነን ሰላም ክብል ከሎ ናይ ብሓቂ ድዩ ይመስለካ? ንህዝቢ ኤርትራ ሓሲቡ ወይስ ናይ ገዛእ ርእሱ ጥቕሚ ክርኢ እዩ? ክትፈልጦ ይትኽእል እንታይ ድመስለካ ናሳት ርእሶምን ልቦምን እንታይ ከም ዘለዎ ብማሕለቲ ስለ ዘይንፈልጦ፣ እንታይ እዩ ካብ ናይ ብሓቂ ድዩ ኣይኮነን ድዩ ኢልካ ክትዛረብ ኣይትኽእልን። ግን ኩሉ መብዛሕትኦም ፖለቲሽያንስ ዝገብርዎ ነፍሲ ወከፍ ስጉምቲ ዝገብርዎ፣ ነቲ ናታቶም ፖለቲካዊ ረብሓ ወይ ናታቶም ፖለቲካዊ ስልጣን፣ ኣብ ግምት ዘእትዎ እዩ። ስለዚ፣ ናቱ፣ ከምኡ ማለት ብኸምኡ ዝተተሓሓዘ ክኸውን ይኽእል ወይ እውን ከም ሰብ ኮይኑ መልኣኽ ኮይኑ ኣምፅዎ ክኸውን ይኽእል። ሕጂ እንታይ እዩ ኣብቲ ናይ መጨረሻ ውፅኢት እዩ እቲ ዝውስዶ ማለት እዩ። ሕጂስ ናይ ብሓቂ፣ ለውጢ ኣብ ኢትዮጵያን ኣብ ኤርትራን ከምፅእ፣ ሰላም ክገብር ዝንቀሳቐስ መራሒ እንድሕር ኮይኑ እቲ ናቱ ናይ ስርሑ ውፅኢት ይረኣይ ማለት እዩ። I think ኣነ ብኸመይ እየ ዝብሎ ማለት ትፈልጦ ኩሎም ግን፣ ዝኾነ ፖለቲሽያን ግን እንታይ መሲልካ ኩላ ነገር ዝገብራ፣ ኣብቲ ርእሲ እቲ ካልእ እቲ ናቱ ረብሓ ኣብ ግምት ከየእተወ ንሱ እውን ከም መራሒ እንድሕር ክቕፅል ኮይኑ፣ ናቱ ቀፃልነት ወይ ናቱ መራሒ ከም ምዃን፣ ዕድመ ኣብ ግምት ከእትው እዩ። ንዕኡ ዘውድቖ ንዕኡ፣ ዝዕንቅፎ ነገራት ኣይገብርን እዩ። ስለዚ ብኣንጻሩ ከዓ ንዕኡ ዘርብሖ ወይ ንዕኡ ነቲ ኣብ ስልጣኑ ከናውሖ ዝኽእል ከዓ ክገብር ይገብር እዩ ማለት እዩ። ኩሎም ፖለቲሽያናት ማለት ናይ ፖለቲካ ሰባት ማለት እዩ። ስለዚ ብኸምኡ ክትሪኦ ከለኻ ናይ ክልቲኡ ውፅኢት ክኸውን ይኽእል ወይ እውን ናይ ሓደ ጥራይ ናይ ሓንቲ ወገን ወይ ናይ ሓንቲ ድሌት ወይ ብሓንቲ ምኽንያት ጥራይ እውን ክኸውን ይኽእል እዩ ማለት እዩ። 2018 ፌስቲቫል ካናዳዋይ ቶሮንቶ ተኻይዱ ብጽቡቕ ብዘኹርዕ ኣመራርሓ መሪሕኩሞ ብጽቡቕ ከዓ ተዛዚሙ። ካብዚ ናበይ ዝመጽእ ኣጀንዳ ንመጽእ ዕላማ እንታይ ይመስል? ኣበየናይ ምዕራፍ ምስ በጽሐት እያ እዛ ሕጂ ትኸይድ ዘላ ካናዳዋይ ትኸይድ ትሓስብ ዘላ ኣበየናይ ምዕራፍ ምስ በጽሐት እያ መሪሕ ትመርጽ? ሶሪ፣ ኣበየናይ ምዕራፍ ምስ በጽሐት እያ እንታይ ኢልካና? ሶሪ፣ እታ ናይ መጨረሻ። እወ፣ እታ ሓንቲ ካብዚ ናበይ እያ ትብል? ክልተ ዓመት እወ። ፌስቲቫል ጌርኩም፣ ብጽቡቕ ተዛዚሙ፣ ህዝቢ ኩሉ ተሓጒሱ፣ ካባይ ጀሚርካ። ብጽቡቕ ስርዓት ተሰሪሑ፣ ጽቡቕ ውሳኔታት ተወሲኑ። ሕጂ ብድሕሪ እዚ ኸ ናበይና ክንጓዓዝ፣ እንታይ እዩ እቲ ኣጀንዳ እዩ ዘሎ? እንታይ ኣንድጃ ሒዛ እያ ትኸይድ ዘላ እዛ ፌስቲቫል ናይ ቶሮንቶ ለውጢ ናብ ኤርትራ ናይ ካናዳ ዋይ ተካይድ ዘላ? ብድሕሪኡ ኸ ኣበየናይ ጥርዚ ወይ ኣበየናይ ጎቦ ምስ በጽሐት እያ መሪሕ ናታ ትመርጽ? I think፣ ሕጂ እንታይ ኢና ተሳሚዕና መሲልካ እንድሕር ትዝክሮ ኮይንካ፣ መጀመርያ፣ የቐንየልና መጀመርያ እቶም ሰባት ነቲ ፌስቲቫል ጽቡቕ ነይሩ ተገይሩ ትብሉ፣ ነመስግን ማለት እዩ። እዚ ከም ዝበልካ ናይ ብዙሕ ሰብ ናይ ስራሕ ውፅኢት፣ ከም ዝኾነ ደጊምካ ምጥቃሱ። ብድሕሪኡ እንታይ እዩ፣ ኣነ እንታይ እየ ዝብል፣ ኣብቲ ፌስቲቫል ተባሃልናሉ፣ እቲ ዝተገብረ ርክባት ክቕጽል ከም ዝኾነ፣ ንሓንቲ ንካናዳ ምሉእ ትሓቅፍ ሓደ ዓይነት ማሕበር ወይ ትካል መስሪትናስ፣ እቲ ምንቅስቃስ ክንቅጽሎ ከም ዝኾነ፣ ሕጂ ኣብ ዓመት ፌስቲቫል ጥራይ ትራኸብ ዘይኮንካስ፣ ኣብ መንጎ ፌስቲቫላት ኣብ ዘሎ ግዜ፣ ትራኸብ ወይ ከዓ፣ ብሓንሳብ ክትሰርሕ ምኽኣል፣ ኢና ተሳሚዕና እሞ ንዕኡ ከዓ ንምግባር ከዓ እቲ ዝግበር ጥርናፈ እንታይ ማለት መልክዑ እንታይ ከም ዝኾነ ዋላ ክሳብ ሕጂ ዘይወሰንናዮ እንተኾንና ግን ንካናዳ ዝሓቁፍ፣ ርክብ ወይ ከዓ፣ ጥርናፈ ክህልወና እሞ እቲ ጥርናፈ ከዓ ኣብ መንጎ ሕጂን ኣብ ሙሉእ ዓመት ማለት ንቐጻሊ እንዳሰርሐ ነቲ ናይ ህዝቢ፣ ኤርትራ ጸገም ኣብ ምፍታሕ ውፅኢት ተሳትፎ ክገብር፣ ኣስተዋፅኦ ክገብር፣ ካብኡ ሓሊፉ ከዓ ከም ዝበልኩ ንሕና ሕጂ ካናዳ ጥራይ እንተበልና፣ ኣብ ንኣብነት ኣብ ኣፍሎ ዘለዉ ናይ ኣሜሪካ ዜግነት ዘለዎም ምሳና ብቐረባ ይሰርሑ ማለት በቲ ምሳና ቀረባ ስለ ዝኾኑ፣ በቲ ጂኦግራፊካሊ ጥቓና ስለ ዝኾኑ ማለት እዩ። ሕጂ ምስኣቶምን ካልኦትን ካብ ካናዳ ወፃኢ ንዘለዉ ከምኡ ዓይነት ምንቅስቃሳት ምስኣቶም ተደጋጊፍካ፣ ከመይ ጌርካ ናይ ሓባር ለውጢ ኣብ ምምፃእ ከምኡ ናይ ምስራሕ፣ ፕላን ከም ዘሎ ግን እቲ ዲቴይልስ ምስ ኣለዎ ከመይ ኢና ክንገብር፣ እንታይ ኢና ክንገብር፣ ንዘራረበሉ ኣብ ሕጂ እኒኦ ካብቲ ፌስቲቫል ጀሚርና ብቐጻሊ እናተራኸብና እንታይ ዓይነት ቅርፂ ክህልወና፣ እንታይ ዓይነት ንጥፈታት ኢና ከነካይድ፣ ብኸመይ ጌርና ምስ ካልኦት ንተሓባበር፣ እዚታት ሕጂ፣ ገና ዘይወሰንናዮ ዘለና፣ ነገራት እዩ። ግን፣ እቲ ርክባት ክቕጽል ከም ዝኾነን ጥርናፈ ክንገብር ከም ዘለና ከምኡ ከም ተሰማማዕና፣ I think እቲ ናይ ፌስቲቫል ባህሊ እውን፣ ንቐጻሊ ካብ ዝገበርናዮ ተማሂርናስ ናብ ዝዓበየ ከነካይዶ፣ ከም ዝኾንና እዩ ማለት እዩ። ሕጂ እንታይ እዩ መሪሕነት ገለመለ ዝብል ኩሉ ሳዕ እቲ፣ መጀመርያ ሕጂ ኣብ ውሽጢ 4 ወርሒ፣ ሕጂ ዞም ዘለና ከም፣ መሰጋገርቲ ወይ ከዓ ነቲ ንደልዮ፣ ማሕበር ወይ ጥርናፈ፣ ኣብ ምስንዳእ፣ ዝዳለዉ ኣሰናዳእቲ ኮሚቴ ዓይነት ኢና ተባሂልና ዘለና። እቶም ኣሰናዳኢት ኮሚቴ ኣብ መጨረሻ ናይዚ ዓመት ተዘራሪቦም ሓደ ዓይነት፣ ቅርፂ ዘለዋ ማሕበር ምስ መስረቱ፣ ሽዑ እታ ማሕበር ከዓ ናታ ኣካየድታ ወይ ከዓ ባዕላ ማሕበር ድያ ጥርናፈ ድያ whatever we call it ናታ ዝኾኑ ኣካየድቲ ክትመርፅ እያ ማለት እዩ። I think ኮሚቴ መስርዕ ከምኡ ኢና ተሰማሚዕና መስለኒ፣ እዚ ተጋግየ። ኣብቲ ወርክሾፕ መወዳእታ ሓንቲ ነገር ኣልዒለ ነይረ። ንሳ ኸዓ ብዛዕባ ሓርበኛታት ኤርትራውያን ትብል። ብናተይ ሕልሚ፣ ዝኾነ ይኹን ቃልሲ ንሕጊ ፍትሒ ዝደሊ ሰብ ነቲ ጸገም ናይ ሓርበኛታት ከዓ ምስኡ ተማሊእዎ ክኸይድ ኣለዎ ዝብል እምነት እዩ ዘለኒ። ሓርበኛ ኤርትራዊ 58 ዓመት ተቓሊሱ ዘይተዘከረ፣ ብዝኾነ ይኹን ብኩሉ ወገን ዘሎ ይዛረብ፣ ሻዕቢኡ ጀብኡ፣ ፈቐዶ ኩርናዕ ዓለም ተደርብዩ፣ መሰሉ ዘይተሓለወ፣ ገሊኡ ዘሊሉ ኣትሎ፣ ሰሪሑ ኣትሎ፣ ገሊኡ ከዓ ፈቐዱ ተደርበየ ኣሎ። ናይ ሓንጎል ምንዋፅ ዘቃንኡ ዘጋጠሞም ውሑዳት ኣለዉ። ሆምለስ ዝኾኑ ውሑዳት ኣለዉ። ካብ ሓደ ኤርትራዊ መፂኡ እንተዓወ ኤርትራዊ ዲኻ? እወ፣ እሞ ኣነ ተጋዳላይ ነይረ፣ ምሳዕ ዶ ምገዛእካለይ ክብለካ ከሎ ዝስምዓካ ሓዘን ካብኡ ንላዕሊ የለን። እዚኦም ህዝቢ እዚኦም መሰሎም ዘይተሓለዉ በዚ ዘሎ ስርዓት ኣብ መጻኢት ኤርትራ ምስ ማዕረ ማዕረ ምስዚ ደለይቲ ሕግን ፍትሕን ምስዚ ደለይቲ ውልጥን ፌስቲቫል ናይ ቶሮንቶ ንኽስራሕ ዝብል ኣረኣእያ የምጽእ እየ ነይረ። ከመይ ትድግፍዎ? ከመይ ትርእዮ ንስኻ? ኣነ እንታይ ዝብል መሲልካ፣ ሕጂ እዚ ትብሎ ዘለኻ ናይ ብሓቂ ማለት ኣገዳሲት ኣርእስቲ እያ። ማለት መጀመርያ ነቲ ጥቓኻ ዘሎ ሰብ ከይሓገዝካ ነቲ ካልእ ክሕግዝ እየ ክትብል ሓንሳእ እቲ ሸለካ እቲ ትርስዖ ኣለኻ ማለት እዩ። ማለት ሲ ኣብ ከባቢኻ ዘሎ ሰብ መጀመርያ ክትሕግዝ ኣለካ ብርግጽ። ግን እንታይ እዩ፣ ንሕና ሲ እቲ ጥርናፈስ ኣብ ምንታይ ኢና ሕጂ? እቲ ናይ ፖለቲካዊ ለውጢ ኣብ ዓድና ንኽመጽእ ኣብኡ ምንቅስቃስ ኢና ክነድህብ ዘለና ዋላስ ነቲ ኣብ ኮሚኒቲታት ኣብ ዓድና ኣብቲ ንቕመጠሉ ስደት ማለት እዩ ዘለዉ ጽጉማት ኣብ ምፍታሕ ኢና ክነድህብ ዘለና? ሕጂ እዚታት እቲ እንደገና ዋላ ኩሉ ኣገዳሲ እዩ፣ ግን ከመይ ጌርካ ኢኻ ክትመቓቐሎ? ሕጂ እንታይ እዩ፣ ክንደይ ሰብ ኢና፣ እንድሕር እቲ ዘሎ ጥርናፈ እንድሕር ዓብዩ፣ ልዕሊ ኩሉ ከዓ እተን፣ ንኣብነት ሕጂ ዋላ ኣብቲ ኣኼባ እውን ንኮሚኒቲታት ዝምልከት እውን ሓንቲ ፓነል ዲስካሽን ነይራትና ማለት እዩ። ሕጂ እቲ ኣነ ብናተይ ርእይቶ እንታይ ዝብል፣ እቲ ናይቲ ኮሚኒቲታት ወይ ከዓ እተን ሰንተራት ኣብ ዝተፈላለዩ ከተማታት ዘለዋ እቲ ናታተን ዘይምሕያል፣ እቲ ናታተን ከም ማሕበራት ወይ ከዓ ከም ናይ ኮሚኒቲ ሰንተራት ክዓብያ ዘይምኽኣለን ከምቲ ዝግባእ እቲ ዘሎ ብስደት ዘሎ ኤርትራዊ ከምቲ ዝግባእ ክሕገዝ ኣይተኻእለን ዘሎ ማለት እዩ። እዚ ከዓ ናይ ኩልና ስንፈትን ናይ ኩልና እንታይ ዝበሃል ሕምቀት ከም ዝኾነ ማለት እዩ። ኮሚኒቲ ኣይደልደለን ክትብል ተኮይንካ እቲ ኮሚኒቲ ከዓ ካብቶም ኤርትራውያን ዝመስረትን ብኤርትራውያን ዝካየድ እዩ። እዚ ኩልና እንድሕር ንዕአን ከነደልድለን ክኢልና፣ ንኩልና እንድሕር ከነሕይለን ክኢልና፣ ንሳተን ከዓ ነቲ ብኡ ዘሎ ምስአን ዝራኸብ ወይ ኣብ ዓደን ኣብ ከተማ ዝሪኦ ክሕግዝኦ ክእላ ማለት እዩ። ሕጂ እንታይ እዩ እሱ እዩ ብኸምኡ እዩ ሞር ኣነ ለውጢ ክመፅእ ዝኽእል። ሕጂ ንሕና ከም ሓደ ጥርናፈ ብዛዕባ ናይቶም፣ ማለት መንቃሕታ ናይዚኦም ሽግርና ከም ዘሎ ንኣብነት ከም ሜንታል ሄልት ኢሹ እንድሕር ርኢኻ ሜንታል ሄልት ኢሹስ ዓባይ ኢሹ እያ። ብዙሓት ኤርትራውያን ብፍላይ ተጋደልቲ ዝነበሩ፣ ብዙሕ ኣብ ኣልኮል ዝኣተዉ ወይ ከዓ እቲ ናይ ምስ ኩነት ዝተሓሓዝ ስትረስ ዝፈጥረሎም፣ ብዛዕባኡ ክዝረብ ኣለዎ ኢልና ክንማጎት ንኽእል ንኸውን። ግን ዜርካ ዜርካ ንኣብነት ሕጂ ኣብ ሃሊፋክስ ዘሎ ጸገም እታ ናይ ሃሊፋክስ ኮሚኒቲ እያ ብቐረባ ትሪኦ ወይ ከዓ ክትሕግዞ ዘለዋ ማለት እዩ። ከምኡ ኣብ ዊኒፔግ ዘሎ፣ ኣብ ቫንኮቨር ዘሎ ሕጂ እቲ ማለተይ ሲ ካብቲ ኣብቲ ፌስቲቫል ጥራይ ዘይኮነ ጀነራሊ እንድሕር ኩልና እተን ኮሚኒቲታት በብዘለዋ ክዕየላ ኣስተዋፅኦ እንድሕር ጌርና እተን ኮሚኒቲታት ከዓ ነቲ ኣብኡ ዘሎ ሕብረተሰብ ይሕግዛ ማለት እዩ። ካብኡ ከዓ ኣብቲ ዘለናዮ ዓዲ ከዓ እንታይ ኣሎ መሲልካ ናዚ ኣብ ኩሉ ዓድታት ሰርቪስስ ኣሎ። ንኣብነት ኣትሊስት ኣብ ካናዳ እንድሕር ክንዛረብ ኮይና ናይ ሜንታል ሄልት ሰርቪስስ ኣሎ፣ ናይ ኣዲክሽን ሰርቪስስ ኣሎ። ሕጂ እንታይ እዩ እቲ ሰብ እቲ ሓገዝ ዝደሊ ኣበይ ከም ዘሎ እቲ ሰርቪስ እቲ ኣገልግሎት፣ ከመይ ገይሩ ክረኽቦ፣ ከመይ ጌርካ ንዕኡ እቲ ዘሎ ብመንግስቲ ካናዳ ድዩ ብካልኦት ከተማታት በቲ ፕሮቪንስ በቲ ኣውራጃታት ዝወሃብ ኣገልግሎት ክጥቀምሉ ከም ዝገብሩ ምግባር ንሳ እታ ዓባይ ስራሕ ዝብል ማለት እዩ። ንሕና ኤክስፐርትስ ኣይኮንና ናይ ሜንታል ሄልት፣ ግን ኤክስፐርትስ ኣሎ ናይ ሜንታል ሄልት። እዚ ትብሎ ዘለኻ ሓቂ እንድዩ። እወ። ኣብ ካናዳ ንምሳሌ ዝኾነ ይኹን ሰብ፣ ጥራይ ኣድራሻ ሃለዎ እምበር፣ ሆምለስ ክኸውን ኣይክእልን እዩ። ዌልፌር ሲስተም ስለ ዘሎ፣ ምናልባት ናይ መንፈስ ምንዋፅ ዝረኽቦም ሰባት ተሃልዮም እውን ሰብ ተረኺቦም ኣድራሻ እንተገይረሎም ወርሓዊ ቼክ መፅኦም እዩ። ትዝክር ተኾይኑ ኢኻ ኣብ ኦታዋ ዝሓለፈ 2 ዓመት ሓደ ምሁር፣ ሓውና ገዲም ተጋዳላይ ካብ ጽምዋ ይኹን ካብ መንፈስ ምንፍራር ይኹን ንሰለስተ ደቁን ነፍሱን ከም ዝቐተለ ዝክር ትኸውን። ካልኦት እውን ከምኡ ዝኣመሰሉ ካብ ርሻን ዝፀጥፉ ናይ ገዛ ርእሶም፣ ሱሳይድ ዝገብሩ ብዙሓት ኣለዉ። ናተይ ሕቶ ወይ ናተይ ቃልሲ ዝጸገሙ ንምሕጋዝ ኣይኮነን ዘሎ። ናተይ ቃልሲ እንተ ደኣ ድለይቲ ሕግን ፍትሕን ኣጀንዳታት ሃልይዎን ከይኑ፣ እንተ ደኣ ድለይቲ ፍትሕን ሕግን እስራት ትፋትሑልና ኢለን ክማጎታ ኮይነን፣ እንተ ደኣ ድለይቲ ሕግን ፍትሕን ኩሉ ሰራዊት ኣብ በረኻ ዘሎ ሕጂ ብሰስዑ ክምላስ ኣለዉ ዝብላ ዝማጎታ ኮይነን፣ መሰል ናይ ሓርበኛት ከዓ ማዕረ ማዕረ ሒዙ ክኾን ኣለዎን እየ ዝብል ኣነ። እንታይ እዩ ኣብ ኤርትራ መቓብር ናይ ሓርበኛ ዛኢደሎ እምበር መዓልቲ ናይ ሓርበኛ ትበሃል የላን። ኣይዝከሩን እዮም፣ ተረሲዖም እዮም። ነዚኦም ኣድቮካሲ ዝገብሮን ሰብ እተን ደለይቲ ሕግን ፍትሕን እየን ዝብል ኣረኣእያ እዩ ዘለና። ከመይ ትሪኦ? ማለት ሳይድ ይመስለካ ናዚ ርእይቶ ጽቡቕ ርእይቶ እንዲ። ሕጂ እንታይ ኣነ ዝብል እቲ ማለትሲ፣ እቲ ኢምፋሲስ እዩ። ሕጂ ንኣብነት፣ ከም ኩሎም ኤርትራውያን፣ ንሕና ናይ ኩሎም ኤርትራውያን፣ by the way፣ ኩሉ ኤርትራዊ ሓርበኛ እዩ። ማለትሲ ብመልክዕ ናይቲ ሓርበኝነት እንድሕር ርኢኻ፣ እቶም ቁሩብተይ ሰባት ኣብ ሰራዊት ዘይተሳተፍና፣ ኣብ ኣገልግሎት ዘይተሳተፍና ገዲፍካ፣ ዘይተጋደለ ሰብ የለን ወይ ኣብ ኣገልግሎት ዘይከደ የለን። ሕጂ እቲ ናይ ሓርበኛታት መሰል ተሓሎ ክትብል ከለኻ፣ ዳርጋ ኣነ ብናተይ ርእይቶ፣ ኦልሞስት ዳርጋ ናይ ኩሉ ኤርትራዊ መሰል ተሓሎ ካብ ዝብል ርእይቶ ብዙሕ ፍልልይ ዘለዎ ኮይኑ ኣይስማዓንን። ግን እንታይ እዩ፣ ኣብታ ሕጂ ሲ፣ ማለት ካብ መትከል ሲ፣ ንሕናስ ንኩሉ ኤርትራዊ፣ እንኮላይ እቶም ብፍላይ ሓርበኛታት ህይወቶም፣ ጉልበቶም፣ ግዜኦም ከይተማሃሩ፣ ከይሃብተሙ ዘጥፍኡ፣ ናታቶም መሰል ክሕሎ ልዕሊ ኩሉ ሰብ ክንቃለሰሉ፣ ልዕሊ ኩሉ ከዓ ብፍላይ ነታ ዝበሃግዋ ኤርትራ ክትምስረት ዘይምኽኣላ፣ እዚ ኩሉ ተሰዊኦም፣ ሰንኪሎም፣ ንዓ ክትምስረት ዘይምርኣዮም፣ ዘሕዝን ከዓ ደቁን ሕጂ ከርተት ክብሉ ደቂ ሕጂ እኳ ብዙሓት ደቂ ተጋደልቲ ኣብ ብዙሕ ሽግር ዘጋጥሞም ዘሎ ማለት እዩ። ሕጂ ነብሶም ህይወቶም ሂቦም ሃገር ከምፅኡ፣ ናጽነት ከምፁስ፣ ከይተማህሩ፣ ከይሃፍተሙ መሊሶም ከዓ ሕጂ እታ ትመፅዋ፣ እታ ደምፅዋ ሃገር ከዓ ንዕኦም ዘይተረብሕ ጥራይ ዘይኮነት፣ ነቶም ደቆም ከማን ብሰላም ዘይትነብር ምዃና ብጣዕሚ ዘሕዝን እዩ ማለት እዩ። ሕጂ ነዚኦም ምጥባቕ፣ ናቶም መሰል ምጥባቕ፣ I think ኩሉ ሰብ ዝድግፎ እየ ኣነ ዝብል፣ ዋላ ኣነ ከም ውልቀ ሰብ፣ ዋላ ኩልና ንድግፎ ኢና። ግን ኣብቲ ዓንተ ወይ ትብላ ዝነበርካ፣ ኣብቲ ናይ ሜንታል ሄልዝ ድዩ ወይ እቲ ኣዲክሽን፣ ንዕኡ ሓገዝ ግን ኩሉ ሳዕ እዚ ብፕሮፌሽናል ዝተዋህብ ሓገዝ እዩ። ሕጂ እንታይ እዩ ምጥባቕ ማለት? እንታይ ማለት? ሕጂ እቲ ምጥባቕ ማለት ብዛዕባኦም ምዝራብ ማለት ድዩ? ብዛዕባኦም ኣገልግሎት ክወሃቡ ወይ ክርስዑ የብሎምን ኢልካ ምዝራብ ክንዛረበሉ ንኽእል ኢና። ግን እታ ፍታሕ ትፈጥር ግን ኣብቲ ዘለዎ ዓዲ ነቲ ናታቶም ጸገም ክሕግዞ ዝኽእል እቲ ምስኦም ዘሎ ማለት እዩ። ሕጂ ምስኦም ዘሎ ኮሚኒቲ ካልኻ ከይረሳዕኽዋ፣ እዘን ናይ ሃይማኖታዊ ትካላት ዓቢ ግደ ጻወታ ማለት እዩ። ብፍላይ እተን ኮሚኒቲታት ብዙሕ ዝደኸማ ስለ ዝኾና ኣብ ወጻኢ፣ ኣትሊስት ኣብ ካናዳ፣ ብኣንጻሩ ግን እተን ቤተክርስትያናት፣ መሳጊዳት፣ ብፍላይ ቤተክርስትያን ናይ ኦርቶዶክስ፣ ናይ ጴንጤን፣ ናይ ካቶሊክ ሓይሊ ኣለወን። ከም ኩሉ ሰብ ሰንበት ሰንበት ቤተክርስትያን ይኸይድ፣ ኩሉ ሰብ ራኸብ። ሕጂ ንሳተን ከዓ ዓቢ ግደ ክጻወታ ክእላ ይብል ኣነ ማለት እዩ። ስለዚ ሓደ ሰብ ከምኡ ጸገም ተሎ መደጋስያ ትሩ እዩ። እዚ ትብሎ ዘለኻ ተመሊሳ ኣብቲ ናይ ካናዳ ናይ ኮሚኒቲ ጉዳይ እንዲኻ ትመልሶ ዘለኻ። ኣሕና ሓርበኛታት ኣብ ሙሉእ ዓለም ፋሕ ኢሎም ዘለዉ እዮም። ናይ ካናዳ ጥራይ ኣይኮነ ዘዛርበና ዘሎ፣ ኣብ ሙሉእ ዓለም ፋሕ ኢሎም ዘለዉ፣ ተረሲዖም ዘለዉ። ዝኹሉ ዝተጋደልዎ፣ ሕጂ ክትዛረቦ ጸኒሕካ፣ ደቆም፣ ደቂ ደቆም ከምቲ ግቡእ ኣብ ናይ ዓለም ተደኣ ኮይኑ፣ 30 ዓመት ተቓለሱ ኣቦታቶም፣ ኣንስቶምን ደቆምን ኮሪዖም ኣብቲ ኤርትራ ክነብሩ ዝግብኦም ነበሩ ሰባት እዮም። እዚኦም ከኣ ምስታ ሃገር ሕጂ ኣላ ክንቃለስ ኢና፣ ብግፍዕን ሕድግን ንኤርትራ ክንመልሳ ኢና ንብል ዘለና ንሳቶም ዘምጽዎ እዩ። እሶም ንዕኦም ኣይኮኑ፣ ንደቆም ኣይኮኑ፣ ከም ዝበልካዮ፣ ዘርሙ ዘርሙ ኮይኖም ተሪፎም። ነዚኣቶም መጻኢት ኤርትራ እየ ዝዛረብ ዘለኹ ኣነ። መጻኢት ኤርትራ ናይዚኣቶም መሰል ክትሕሉ ኣለዋ። ንኽትሕሉ ከኣ ካብ ሕጂ ጀሚርና ኣዌርነስ ክፈጥረሉ ኣለና እየ ዝብል ዘለኹ ኣነ። እቲ ባላ፣ I think ዝያዳ it's very important። ምሻለካ እቲ ድህቦ ናብቲ ዝዓበየ ነገር ስለ ዝኸይድ፣ ማለት ብሓፈሽኡ ስለ ንዛረብ እምበር፣ ጽቡቕ ኣለኻ። ንኣብነት ሕጂ ኣብቲ ስንኩላን እውን ኣለዉ። ካብኡ ናብኡ ማለት እዩ፣ ዋላ ኣብቲ ሓርበኛ እውን ስንኩላን ኣለዉ። እቲ ስንኩላን እውን ዓይነ ስውራን ኣለዉ፣ ናይ እዝኒ ጸገም ዘለዎም ኣለዉ፣ ናይ እግሪ ጸገም ኣለዉ። ሕጂ ኣብኡ እውን ክትከይድ ኢኻ ማለት እዩ። Of course፣ ስለዚ yeah። እቲ ኣዌርነስ እቲ ኣነ ይድግፎ እየ። ጽቡቕ እዩ። ጥራይ እቲ ካልእ ነገር ስለ ዘዕብልሎ ዘሎ ተዘይኮይኑ ማለት እየ። ኦልራይት። ዳርጋ ሓንቲ ወይ ክልተ ሕቶ እየን ዘለዋና። ንሃና ቃልሲ ኣብ ስደት፣ ኤርትራውያን ኣብ ስደት ንርከብ ንሃና ቃልሲ፣ ኣብ ውሽጢ ሃገር ዘሎ ኤርትራውያን ክሳብ ክንዲ ምንታይ ጽልዋ ዝህብ ይመስለካ? እቲ ንሕና ንቃለሱ ዘለናስ ብሓደ ወገን ካልእ ዘረባ ኣብ ውሽጢ ኤርትራ ኣድማዕነት ኣለዎ ዶ የብሉን? ከመይ ትሪኦ? ኣነ እንታይ ዝብል መሲልካ? ኣነ እንድዒ ክትፈልጦ ኣይትኽእልን ኢኻ። ምሻለካ ብደገ ስለ ዘለና፣ እዚ ዋላ ሕጂ ዝንዛረቦ ዘለና ሰብ ስምዑ ድዩ ኣይስምዑን እዩ፣ ሰሚዑ ከ እንታይ ዓይነት ስምዒት ትፈጥረሉ፣ ነቲ ስምዒት የበራብሮ ድዩ ዋላ የደቆሶ ድዩ ኣይትፈልጦን ኢኻ። ማለተይሲ፣ ካብኡ ዝመፁስ፣ ስጋብ ከምዚ ንዓና ኢሎም ተዘይነጊሮምኻ ክትፈልጥ ኣይትኽእልን ኢኻ። ግን፣ ኩሉ ሰብ እንታይ ኢኻ ክትብል ዘለካ? ኣነ ከም ውልቀ ሰብሲ እንታይ እታ ዝገብራ ነታ ኣነ ዝቆፃፀራ ማለት እዩ። ሕጂ ኣነ፣ ብናተይ ርእይቶ ማለት እዩ፣ ኣብ ካናዳ ነብር፣ ኣብ ካናዳ ንነብር ከዓ ብሓንሳእ ተራኺብና ሕጂ ንሕና ንቆፃፀሮ እንታይ ኣሎ፣ እዚ ናይ ካናዳ ባይታ ኣሎ ማለት እዩ። እንታይ እዩ፣ ኣብ ካናዳ ንዝግበር ምንቅስቃስ፣ ኣብ ካናዳ ንዝግበር ዘሎ ኮሚኒቲ ክንፀልዎ ንኽእል፣ ናይቲ መንግስቲ ዘለናዮ ከዓ ክንፀልዎ ንኽእል፣ ከምኡ ከዓ እቶም ካልኦት ከ በብዓዱ ማለት እዩ። ሕጂ ከምኡ እንተጌርና ናይ ኩልና ድምር ውፅኢት፣ ለውጢ ኣብ ምምፃእ ክሕግዝ ዝኽእል ማለት እዩ። ሕጂ እዚኣ ክንገብር ንኽእል። ካልእ እቲ ሞራል ናይቲ ሰብ ንኣብነት ንፕሮፓጋንዳ ማለት እዩ። ንኣብነት ኣብ ደገ ዘለዉ ኣይረስዑናን፣ ብዛዕባና ዝዛረቡ ኣለዉ፣ ብዛዕባና ኣጣበቁ ኣለዉ። ስለምንታይ እቲ ኣብ ውሽጢ ዘሎ ተዓፊኑ ወይ መሰሉ ክገልፅ፣ ሓሳቡ ክገልፅ ስለ ዘይክእል፣ እቶም ኣብ ደገ ዘለና ሕጂ ኣክንድኦም ኮይና ክንዛረብ ከም ንኽእል ምእማንን እንደገና ከምኡ ክንገብር ከለና ከዓ ነቶም ኣብኡ ዘለዉ ከም ዘይተረስዑ ሞራል ህቦም ማለት እዩ። ከምኡ እውን ኣብ ዓለም ሽግሮም ነፍልጠሎም ማለት እዩ። ነፍልጠሎም ማለት እዩ። ሕጂ እቲ እንታይ እዩ? እቲ ንሕና ኣብ ዓለም ነፍልጠሎም፣ ነቲ ዓለም ንኽሕግዛና ማለት እዩ። ንዕኦም እውን ከም ሰባት እውን ሞራል ህቦም ኣብ ውሽጢ ክንቀሳቐሱ ዝኽእሉ ኮይኖም ደገፍ ክኾኖም ማለት እዩ። ሕጂ፣ ክልቲኡ ውፅኢት ክህልዎ ክእል ይብል ኣነ። ግን ልዕሊ ኩሉ ግን እንታይ እዩ? ንስኻ ክትኣምን ኣለካ። ኣነ እዚኣስ ንኩሉ እዚ ናይ ሕልና እዩ፣ ንሕልናኻ ዘቐስን። ኣነ፣ ከም ሰብ እዚኣ እንድሕር ገይረ፣ ፅቡቅ ለውጢ ምፅእ ኢልካ ትኣምን እንተኮይንካ፣ እታ ትገብራ በታ ትቆፃፀራ ትገብር ማለት እዩ። That's what is required. Alright, ሓው ዮሴፍ፣ እቲ ናይ 3 ሰዓትና ንበይንኻ ስለ ዝኾንካ፣ ኢንተርነት ከዓ ተበላሽቶ ዘሎ ሕቶን ርእይቶን ስለ ዘይብሉ፣ ኣብ መደምደምታ ናይቲ ሕቶና በፂሕና። ፅቡቅ መሊስካዮ፣ ፅቡቅ ኣረኣእያ። ሕጂ ካባኻ ንደልዮ፣ ነዚ ኣብ ናትካ ዕድመ ዘሎ ህዝቢ ኣብ ስደት ዝርከብ እንታይ ምዕዶ ተመሓላልፍ? ኣነ እንታይ ከም ኢልካ ንዓ መጀመርያ ነብሰይ ክመልስ። ኣነ እንታይ ዝብል መሲል፣ ኣነ እንታይ ዝብል ኩሉ ሰብ ምሻለካ እቲ ነናቱ ኣስተዋፅኦ ክገብር ኣለዎ። ሕጂ ሓንቲ ሓንቲ ከምዚ፣ ዝተፈላለየ ርድኢት እዩ ዘለዎ፣ ዝተፈላለየ ስምዒት ኣለዎ፣ ዝተፈላለየ ናብራ ኣለዎ፣ ዝተፈላለየ ቀዳምነት ኣለዎ። ሕጂ እንታይ እዩ፣ ግን ኩሉ ሰብ፣ ነቲ ለውጢ ንኸምፅእ፣ ክደጋገፍ ክኢሉ ናይ ኩልና ማለት እዩ። ሕጂ ሓንቲ ሓንቲ ከምዚ መንእሰያት ገለ ትብል ማለት እዩ። ግን፣ መንእሰይ በይኑ ከገብር ኣይክእልን እዩ። ንኣብነት እዚ ዋላ እዞም ሓደሽቲ ሰባት ሕጂ መፂኦምስ፣ ዘይሳተፉ ገለ ንብል፣ ግን እዞም ሓደሽቲ እንድሕር መፂኦም ህይወቶም ከጣይሱ ኣለዎም። ላይፍ ናይ ወፃኢ ክቡር እዩ። ግን እንታይ እዩ፣ በታ ዘላቶም ግን ክዋፅኡ ዝኾነ ኣስተዋፅኦ ተገይሮም ይሕግዝ ማለት እዩ። እቶም ዝዓበዩ ከዓ፣ ንሕና ኣይንገድፈኩም ኢና። እቶም ዝዓበኹም ስለምንታይ መብዛሕትኦም ዓብዮም ደቆም ኣብ ትምህርቲ ተዋፊሮም ግዜ ከዓ ክህሉ፣ ገሊኦም እውን ጡረታ ወፁ ኣለዉ፣ ግዜ ኣለዎም፣ ገንዘብ እውን ኣለዎም። ስለዚ ኩልና ማለት እዩ፣ እቲ ትምህርቲ ዝመሃር ዘሎ ከዓ ናይ ቴክኖሎጂ ኣክሰስ ኣለዎ። ፌስቡክ፣ እዚ ትዊተር፣ ገለመለ፣ ዋትስኣፕ፣ ገለ ኩሉ እቲ ዘሎ ቴክኖሎጂ ፈልጦ እዩ። ሕጂ ናይ ኩልና ድምር ውፅኢት እንድሕር ኩልና፣ ብሓንሳብ ክንሰርሕ ከይድና ለውጢ ከነምፅእ ንኽእል ማለት እዩ። ካብኡ ከዓ እቲ ምፍልላይ ምሽ ኣሎ፣ እቲ፣ ደጋፋይ ዘይደጋፋይ፣ ህግደፍ ዘይህግደፍ፣ ወይ ውድብ ዘይውድብ፣ ከምኡታት፣ እሱ ኢታት እንድሕር ከነግድፎ ክኢልና ልዕሊ ኩሉ ከዓ እቲ፣ I think ኣነ እንታይ እየ ዝብል፣ እቲ ፐርሰናል ሪሌሽንሽፕ ማለት እቲ ከም ሰብ ሕጂ ኣነ ንዓኻ እንድሕር፣ ኣብ ኮሚኒቲ ተባኢሰካ ወይ እንድሕር ኣብ ሓንቲ ውድብ ከለኹ እንድሕር ከም ሰብ ገና ዝጸልየዮ፣ ድሓር ካልእ ብሓንሳብ ምስራሕ የጸግመና ማለት እዩ። ሕጂ ብዚኢታት ክንጥንቀቕ ኣለና ማለት እዩ። እቲ ውልቃዊ ርክባትና ነቲ ስራሕና የዕንቅፎ ማለት እዩ። Exactly. እቲ ነቲ ሰብ ግዜታት ማለት እዩ። ማለት እቲ ሰብ እንድሕር ርእይቶ ኣለዎ፣ ዋላ ናይ ህግደፍ ደጋፋይ ኮይኑ፣ ወል ተጋጊዩ ኣሎ፣ ግን ወል፣ መቸም ሓደ እዋን ግን ናባኻ ክመጽእ ይኽእል እዩ። ሕጂ እንድሕር ጠሪፍካዮ ኣቢልካዮ ግን ካባኻ ይርሕቕ ማለት እዩ። ሕጂ እዚኢታት ምጥንቃቕ ኣድሊ ማለት እዩ። ከምዚ በቲ ቋንቋ ተዛረቦ ምኽኣል እቲ ቋንቋታት ካብ ተፈላለዩ ሕጂ ንገሊኡ እቲ ቀይሩ እቲ ኦረዲ ከም ናትካ ርእይቶ ዘለዎ ትዛረቡን ነቲ ከም ናትካ ርእይቶ ዘይብሉ ትዛረቡን ክቃየር ኣለዎ ይብል ኣነ። ሕጂ at the end of the day ግን ናይ ኩልና ድሌቱ ናይ ኩልና ምሕባር እዩ እቲ ለውጢ ዘምፅእ። All right. Thank you very much. ልዕሊ ኩሉ ከም ትብሎ ዝጸናሕካ ሻዕብኡ ይኹን ጀብህኡ ይኹን ኤርትራ ልዕሊ ኩሉ ምዃና ክኣምን ኣለዎ። ኣብ ለውጢ ክነምፅእ እንተኮይንና ከምዚ ክትብሎ ዝጸናሕካ እዚ ደጋፋይ እዚ ደጋፋይ ኣይደጋፋይ እንዳበልካ እንዳተፀረፍካ ኣይኮነን፣ ብምርድዳእ እዩ ዝመፅእ። ኤርትራ ካብ ኢድና ሸተኽ ከይበለት ከላ ኣብዚ ናታቶም ዕድመ ዘለኹም መንእሰያት ይህን ምህን ምባል ክትጅምሩ ኣለኩም። እንታይ ይሓይሽ እንታይ ይበልፅ? እታ ሃገር ናትኩም እያ። ደቂ 60 ዓመት ግዜ የብልናን። ከተድሕንዋ ዲሞክራሲያዊ ዝኾነ ሃገር ክትመስርትዋ እንተ ደኣ ኮይንኩም ንስኻትኩም ኢኹም። I thank you ዮሴፍ። All right, thank you. የቐንየልና ናይስ ዕድል ዝሃብካ። Thank you, thank you.